ላቭ ቦምቢንግ እቲ ብስም ፍቕሪ ዝቐርብ ሓደገኛ ናይ ዳርክ ሳይኮሎጂ መጻወድያ ሓደ ሰብ ካብቲ ንቡር ንላዕሊ ብቕልጡፍ ብፍቕሪ ክጥሕለካ ንስኻ ጥራይኻ ንስኺ ጥራይኺ ናይ ህይወተይ መላእኽቲ ካብ ሎሚ ንድሓር ብዘይ ባእኻ ክነብር ኣይኽእልን እየ እናበለ ሕያዋን ውህብቶታትን ናይ ፍቕሪ ቃላትን ከውርደልካ ከሎ ኣጋጢሙካ ዶ ይፈልጥ? ሰብ ክፈትወካ ጽቡቕ እዩ ኮይኑ ግን እዚ ኩሉ ፍቕሪ ካብ መጠን ንላዕሊ ቅልጡፍን ሓያልን እንተኾይኑ ምናልባት እቲ ብዓለም ዳርክ ሳይኮሎጂ ዝፍለጥ ላቭ ቦምቢንግ ወይ ድማ ናይ ፍቕሪ ደብዳብ ዝበሃል መጻወድያ ከይኸውን ተጠንቀቕ። ሎሚ ነዚ ስውርን ሓደገኛ ሜላ እዚ እንታይ ምዃኑ ስለምንታይ እቶም መጥቃዕቲ ዝፍጽሙ ከም ዝጥቀምሉ ንርእስኻ ካብዚ መጻወድያ ብኸመይ ከም እትከላኸል ብሰፊሑ ክንርኢ ኢና። ላቭ ቦምቢንግ እንታይ እዩ? ላቭ ቦምቢንግ ማለት ብሕጽረቱ ሓደ ሰብ ንኻልእ ሰብ ብፍቕሪ ብናዕዳን ብውህብቶታትን ብዕቱብነትን ኣጥሒሉ ንኣእምሮኡ ሙሉእ ብምሉእ ንምቁፅጻር ዝጥቀመሉ ናይ ዳርክ ሳይኮሎጂ ሜላ እዩ። እዚ መብዛሕትኡ ግዜ ናርሲሲስታትን ብስነ ኣእምሮዊ መንገዲ ሰባት ክቆጻጸሩ ብዝደልዩ ሰባትን ዝትግበር እዩ። ዕላምኦም ሓቀኛ ፍቕሪ ንምሃብ ኣይኮነን፣ እንታይ ደኣ ንዓኻ ብፍቕሪ ኣስኪሮም ሙሉእ ብምሉእ ጽግዕተኛኦም ክትኸውን ካብ ፈተውትኻን ስድራኻን ክትፍለም ኣብ መወዳእታ ድማ ብቐሊሉ ክቆጻጸሩኻ ንምግባር እዩ። ኣርባዕተ ናይ ላቭ ቦምቢንግ ምልክታት። ሓቀኛ ፍቕርን ላቭ ቦምቢንግን ብኸመይ ንፈልዮም? እዞም ዝስዕቡ ኣርባዕተ ዓበይቲ ምልክታት ኣስተውዕል። ሓደ ካብ ብመጠን ንላዕሊ ዝኾነ ህያባትን ውህብቶታትን ገና ኣብ ፈለማ ናይቲ ሌላ ኣዝዩ ክቡር ዝዋግኡ ውህብቶታት ናይ ጉዕዞ ትኬት ወይ ብዙሕ ገንዘብ ከጥፍሉካ ይጅምሩ። እዚ ንዓኻ ዕዳ ከም ዘለካ ኮይኑ ክስምዐካን ንዓኣቶም ክትእዘዝን ዝገብር ስውር መጻወድያ እዩ። ክልተ ብዛዕባ መጻኢ ቅልጡፍ ውሳነ። ኣብ ውሽጢ ሒደት መዓልታት ወይ ሰሙናት ክንምርዖ ኣለና፣ ሓደ ገዛ ክንከራይ ኣለና፣ ንስኻ ወይ ንስኺ ናይ መወዳእታ ፍቕሪ ኢኺ ክብሉካ ይጅምሩ። ነቲ ናይ ሌላ መስርሕ የቀላጥፍዎ። ሰለስተ ዘየቋርጽ ጽሑፍን ጻውዒትን። ኣብ መዓልቲ 24 ሰዓት ኣብ ትሕቲ ቁፅጽሮም ክትኸውን ይደልዩ። መልሲ እንተዘይሂብካዮም ብጭንቀት ወይ ብቁጥዐ ይምልሱልካ። 4 ካብ ሰባት ይፈልዩኻ፣ ስድራኻ ኣይፈትውንን እዮም። እቲ ዓርክኺ ንዓኺ ቅኑዕ ኣይኮነን፣ ንሕና ጥራይና ንደሊ ብምባል ቀስ በቐስ ካብቶም ዝድግፉኻ ሰባት ይፈልዩኻ። እቲ ሓደገኛ ዑደት እምበር እዚ ጸሊም ስነ ኣእምሮ እዚ ብሰለስተ ሓደገኛታት መድረኻት ዝሓልፍ እዩ። ሓደ መድረኽ ምንእኣስ ወይ ምምላኽ እዩ። እዚ እቲ ቦምብ ዝድርበየሉ መድረኽ እዩ። ኣብ ሰማይ የውፅኡኻ፣ ፍጹም ሰብ ከም ዝኾንካ ይነግሩኻ። ክልተ መድረኽ ዋጋ ምምንዛዕ። ሓንሳብ ኣብቲ መጻወድያ ከም ዝኣተኻ ምስ ፈለጡ እቲ ፍቕሪ ደው ይብል። ሕዚ ድማ ክነቕፉኻ፣ ጊጋታትኻ ክረኽቡ፣ ንዓኻ ከዋረዱ ይጅምሩ። ንስኺ ወይ ንስኻ እንተቐሪኺ እንተቐሪኻ እናበሉ እቲ መጀመርያ ዝሃቡኻ ፍቕሪ ክትልምን ይገብሩኻ። ሳልሳይ መድረኽ ምድርባይ። ንዓኻ ሙሉእ ብምሉእ ምስ ኣማሰኑኻን ዓቕሚ ምስ ኣጽነትሩኻን ብዘይ ዝኾነ ድንጋጸ ይድርብዩኻ ወይ ድማ ደጊሞም ነቲ ዑደት ንምጅማር ይፍትኑ። እምበኣር ንርእስኻ ካብዚ ብኸመይ ተድሕን? ካብዚ ናይ ስምዒት ማዕበል እዚ ንርእስኻ ብኸመይ ትከላኸል? ሓደ ቀስ በል። እቲ ዝምድና ብቕልጡፍ ይኸይድ እንተሎ ደው ኣቢሎ። ንሕድሕድና ክንፋለጥ ግዜ የድልየና ኢልካ መስመር ግበረሉ። ቀፂልካ ግብርን ቃላትን ኣነጻጽር። ቃላት ምቕናይ ቀሊል እዩ። እቲ ሰብ ኣብ ግብሪ ኣብ ኣኽብሮትን ኣብ ግዜ ጸገምን እንታይ ይመስል ኣስተውዕሎም። ሳልሳይ ንናይ ውሽጢ ስምዒትካ ስማዕ። ሓደ ነገር ካብ መጠን ንላዕሊ ጽቡቕ ኮይኑ ክስምዐካ ከሎ ወይ ድማ ዘይባህርያዊ ሸቕሎት ክፈጠረልካ ከሎ ኣእምሮኻ መጠንቀቕታ ይህበካ ኣሎ ማለት እዩ። ኣብ መወዳእታ ሓቀኛ ፍቕሪ ግዜ የድልዮ እዩ፣ የኽብረካ እዩ፣ ናጽነት እውን ይህበካ እዩ። ላቭ ቦምቢንግን ንዓኻ እስረኛ ክገብረካ እዩ ዝደሊ። ስለዚ ብስም ፍቕሪ ንዝመጽእ ናይ ኣእምሮ መጻወድያ ንቑሕ ኩን። እዚ ቪድዮ ንብዙሓት ሓትን ኣሕዋትን ካብ መጻወድያ ከድሕን ስለ ዝኽእል ብድሌትካ ላይክ ብምግባር ሼር ብምግባር ሓግዝ። ብዛዕባ እዚ ርእይቶ ወይ ዘጋጠመካ ተሞክሮ ኣብ ኮሜንት ክትጽሕፈልና ንላቦ። ተመሳሳላይ ናይ ሳይኮሎጂ ትምህርታት ንምክትታል ድማ ቻነልና ሰብስክራይብ ግበር። ምሳና ስለ ዝጸናሕካ ነመስግን። ሰላም።